ሻሎም ሻሎም ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስኩልኩም ኣና ሆም ሰላሕ ዲኔ ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈሊና ሎም እንካፈሎ ቃል አይን ዶንጊ የቅሬታ ንሕተት ዝብል እዩ አይን ዶንጊ የቅሬታ ንሕተት ሪኢኹም ኣሕዋት የቅሬታ ምሕታት ናይ ቡሱላት ሰባት ስራሕ እዩ የቅሬታ ምሕታት ናይ ትሑታት ሰባት ስራሕ እዩ የቅሬታ ዘይሓትት ትዕቢተኛ ሰብ ጥራሕ እዩ ትሑት ሰብ የቅሬታ ንምሕታት ኩሉ ግዜ ኣብ ተዘጋግዮ ድልው እዩ ኢየሱስ ንዘለዓለም ጎይታ እዩ መጽሓፍ ቅዱስ ወንጌል ማቴዎስ ምዕራፍ 5 ከምዚ ይብል እምበኣርከ መባእካ ናብ መሰዊ እንተ ኣምጻካ ሓውኻ ሓዚኑልካ ምህላው እንተ ሓሰብካ ነቲ መባእካ ኣብኡ ኣብ ቅድሚ መሰዊ ይሕደጎ ኪድ ቅድም ምስተ ሓውኻ ተዓረቕ ደሓር ድማ ተመሊስካ መባእካ ተቕርብ ምስ መባእስትኻ ድማ ገና ኣብ መገዲ ኮለኻ ቀልጢፍካ ምስኡ ተዓረቕ እንተ ዘይኮነስ እቲ መባእስትኻ ንፈራዲ ኣሕሊፉ ከሂበካ ፍራዱ ንገሊኡ ናብ ቤት ማእሰርቲ ኸኣ ተኣቱ እታ መወዳእታ ኳድራንቲን ክሳዕ እትፈዲ ካብኣ ከም ዘይትወፅእ ብሓቂ እብለካ ኣለኹ ሪኢኹም እንተ ደኣ ንሓውኻ በዲልካዮ በኣኻ ጉሂ ከም ዘሎ ትፈልጥ እንተ ደኣ ኮንካ ነዚ ነገር ከም ኖርማል ነገር ሒስካዮ ኣይትኺድ ነዚ ነገር ከም ኖርማል ነገር ሸለል ኣይትበሎ እዚ ነገር ሕማቕ እዩ እዚ ነገር ሓደጋ ኣለዎ እዚ ነገር መጉዳእቲ ኣለዎ ሓደ ነገር ክነግረኩም ንሓውኻ ከይተረድአካ ድዩ ብዝተፈላለየ መንገዲ ተጋጊኻ ድዩ ንሓውኻ ንሓፍትኻ ከተጉሂዮም ትኽእል ትኸውን ነገር ግን ምስ ጓሃኻዮም ጓሂኦም ፈሊጥካ ሸለል ኢልካ ትኸይድ እንድሕር ኮንካ ዓመፀኛ ኢኻ ትበሃል ምክንያቱ እቶም ተጋጊዮም ንጌግኦም ከይዶም ድማ የቅሬታ ዘይሓቱ ዓመስቲ እዮም እቶም ተጋጊዮም ካብ ጌግኦም ተኣሪሞም የቅሬታ ዝሓቱ ግን እግዚአብሔር አምላኽ ባሄብልዎ እዮም እግዚአብሔር አምላኽ አቅድሚ ጌጋ ዝኾነ ነገር ክንገብር ኮለና ምሕረቱ ብልዕሌና ብዙሕ ስለ ዝኾነ ንሕና ግን ንጌጋና እግዚአብሔር አቦ ይቅሬታ ኢልና ብሽም ኢየሱስ ኢልና እንደገና ምሕረቱ ተቀቢልና ብደሙ ድማ ካብ ብዘሎ አበሳ ዝጣበቀልና ደሙ ስለ ዘለና ንቅድሚት ንኸይድ ልክዕ ንሕዋትና ድማ ክንብድሎም ኮለና ኣብ ልዕሊ ሕዋትና ክንጋገ ኮለና ልብ ሕዋትና ክንሃስ ኮለና ድማ ነዚ ነገር እዚ ድማ ወላ እግዚአብሔር ንሕዋትና ጸጉኡ ብዝሕው ልቦም ይፈውሰሎም ንሕና ግን ከና የቅሬታ ክንሓቶም ኣለና በዲልና ክንስና የቅሬታ ዘይንሓትት እንድሕር ኮይና ግን አቅድሚ እግዚአብሔር ቅቡል ኣይኮነን አቅድሚ እግዚአብሔር ቅቡል ኣይኮነን ወላቶም ኣሕዋትና ምሕረት እንተገበሩልና ወላቶም ኣሕዋትና ሸለሊሎም እንተሓለፎ አቅድሚ ኣምላኽ ግን ቁኑዕ ኣይኮነን ምክንያቱ ናይ ዓመፅቲ ጎደና ኢና ንኽተል ዘለና ዓማፂ ይጋገ ከም ደሎ እንዳፈለጠ ንጌግኡ ግን መሊሱ ኣብቲ ጌግኡ ደው ኢሉ ዝኸይድ እዩ ዓማፂ ይጋገ ከም ዘሎ እንዳፈለጠ ንጌግኡ መሊሱ ክሽፍን ዝደሊ እዩ ሪኢኹም ገለገለ ኣሕዋት ንሕዋት ልቦም ሴሮሞም ከም ዘለዎ ንኣሓት ልበን ሴርናየን ከም ዘለና እንዳረኣና ምጉሃይን ምስባረን ምንም ደይመስለና እንድሕር ኮይኑ ብሓቅታ ፍቕሪ ኣምላኽ ኣባና የላን ናይ ብሓቅታ ፍቕሪ ኣምላኽ ናይ ብሓቅታ ፍርሓት ኣምላኽ ኣባና እንተደኣ ኣላ ኮይና ካብቲ ሓደ ንኣምላኽ ዝፈርሕ ሰብ ንሰብ ክጎዳእ ኣይደለን እዩ ንኣምላኽ ትፈርሕ ሰብ ንሰብ ክትጎዳእ ኣይትደለን እያ ንእግዚአብሔር ምፍራሕና ዝረአ ንሰባት ብምኽባርና እዩ ስለዚ ሎም መልእኽቲ ኣለኒ ዝበደልኩሞም كيركم يقريتا حتتو نزبدلكمهم يقريتا زي محتاتكم جيجايو نزبدلنا يوم يقريتا زي محتاتنا جيجايو يقريتا ناي لبامات سراحيو يقريتا ناي تحوتات سراحيو يقريتا ناي بوصلات سواتيو بوصل سبيو يقريتا زحتت مستقاقي تحوت سبيو يقريتا زحتت مستقاقي نكزابير زفرح سبيو مستقاقي تقاقي بديلي يقرقورو اللي يزبل زفرحني እግዚአብሔር ናይ አምላኽ ፍርሕ ዘይብሉ ሰብ ትዕቢተኛ እንድሕር ኮይኑ ግን የቅሬታ ምባል ርእሱ ኣሕሊፉ ኣይህብን እዩ ሪኢኹም ትዕቢት ዘለዎም ሰባት የቅሬታ ይሓቱን እዮም ንምንታይ እንድሕር ኢልኩምኒ የቅሬታ ዘይምሕታት ካብ ናይ ትዕቢት ባህሪ ሓደ እዩ ስለዚ ሎማ ኣንቲ ንነብስ ወከፍኩም ትፈልጡ ብፍላይ ትፈልጡ ኣሕዋትኩም በኣኹም ጉህዮም ከም ዘለዉ ትፈልጡ ኣሕዋትኩም በኣኹም ኦፈንድድ ኮይኖም ከም ዘለዉ ትፈልጡ ነዚ ነገር ሸለላ ኣይትበልዎ እዚ ነገር ብዙሕ ነገር ካሃስየኩም እዩ መጽሓፍ ክዛረብ ከሎ ኢቭን ትቅድሚ ኣምላኽ ተቕርቦ መስዋዕቲ ካሲ ሓውኻ በኣኻ ጉሂ ከም ዘሎ ትፈልጥ ትኾንካ ኪድ ቀልጥፍ ቀዲምካ ምጽኡ ተዓረቕ ግደፎት መስዋዕቲ ይጽናሐልካ ቀዲምካ ጉዳይ ናይ ሓውኻ ወድእ ምክንያቱ ኣብ ብዙሕ ነገራት እንዳኣተው ስታክ ክገብረካ እቲ ነገር እቲ ኣምላኽ ይርኦ ስለ ዘሎ ልብኻ ትዕምጽ ከም ዘለኻ እግዚአብሔር እውን ኣይሕልፈካን ይበዝ ነገር ስለዚ ኣሕዋተይ ዝበደልናዮም ኬና ብፍጥነት የቅሬታ ንሕተቶም ንዕኦም ንኽሕሾም ዘይኮነስ ንዓና ንኽሕሸና መታን ናይ ዓመፅቲ ጎደና ከይንኽተል ኬድና የቅሬታ ንሕተት
ናይ ብሓቂ ፍርሓት ኣምላኽ እንተለና ናይ ብሓቂ ትሑታት እንድሕር ኮይንና እቶም በኣና ዝነብዑ ዘለዉ ንንብዓቶም ሸለል ኣይንበሎ ሓደገኛ ይጽባሕ ንጎን ዓና ኬና ንብዓቶም ንድረዘሎም ኬና ልቦም ንፈውሰሎም ገለገለ እኮ ሰኣን ኬና ይቕሬታ ምሕታት መሊሱ ጸላእ ንልቦም ዝሃርሞም ሰባት ኣለዉ ንምንታይ መሊሶም ክሳቐዩ ንጸላእ ኣፍ ደገ ንኸፍት ንምንታይ ይስምዕና ኣሕዋትና ደይኮኑን እዮም ንምንታይ ኬና ብይቕሬታ ንልቦም ደይንፍውሰሎም ንምንታይ ኬና ብይቕሬታ ልበን ደይንፍውሶ ንምንታይ ኬና ብይቕሬታ ንብዓቶም ደይንጸርጎሎም እንተ ደይገበርናዮ ንሕና ኣምላኽ ክገብሮ እዩ ንሕና ግን ዋጋና ክንረክብ ኢና ኢየሱስ ክርስቶስ ይባርኽኩም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ ኣምላኸይ መድሓኒይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ድጸለኹም ብጣዕሚ እኳ ሓጎሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንለኸልኩም ኢና ሻሎም